ሲነማ ሰመረ፣ ሰመረ። መሪጸልካ ሓፍተይ፣ ፍቕራዊት ልብ ወለድ ዛንታ። ደራሲት ትዕግስቲ መንግስቱ። መሪጸልካ ሓፍተይ። ሰላምታና ንዓኻትኩም ይኹን። ከመይ ትቕንዩ ዝኸበርኩም ተኸታተልቲ ልብ ወለዳዊት ዛንታ መሪጸልካ ሓፍተይ? ኣብ ዝሓለፈ ራብዓይ ክፋል ዛንታ መሪጸልካ ሓፍተይ፣ ፊልሞን ዝተባህለ መንእሰይ ኣብቲ ሉልያ ዝነበረቶ ቦታ ብምምጻእ ምስኣ ኮፍ ከም ዝበለን ሕሳብ ከፊሉላ ከም ዝኸደን፣ ኣብርሃለይ ስራሕ ውዒሉ ገዛ ኣብ ዝኣተወሉ ኣዲኡ ገዛ ውጹ ተባሂሎም ክትበኪ ከም ዝጸንሓቶምን፣ ሉልያ ኣብታ ቀጻሊ እትኸዳ እንዳ ባር ምስ ከደት ንፊልሞን ከም ዝረኸበቶን ብዛዕባ ህይወታ ድማ ብዘይ ሕብእብእ ከም ዘዕለለቶን ተኸታቲልና ኔርና። ሓምሻይ ክፋል ዛንታ መሪጸልካ ሓፍተይ ተኸታተሉ። ሉልያ በዚ መጺኡ ከይበለቶ ንብዓት ኣብ ምዕጉርታ ስለ ዝፈሰሰ ደኒና ገጻ ሸፈነት። ሓልዮት ሰባት ካብ ዘይትርኢ ነዊሕ ስለ ዝገበረት እያ ትኸውን ብቐሊሉ ዝነበዐት። ድሕሪ ገለ ህሞት ግን ንብዓታ ብሶፍቲ ድሕሪ ምድራዝ፣ "ሃበኒ ፊሊ።" የማናይ ኢዳ ዘርግሓትሉ። "ፍጹም ኣይህበክን እየ። ይርድኣኪ ኣሎ ድዩ? ሳዕቤን እናፈለጥክዮ። እሞ ኸኣ ንስኺ ትመስሊ ናይ ወልፊ ግዝእቲ ክትኮኒ?" ኣምሪሩ ተዛረባ። "ኣይትድከም ፊሊ ሓወይ።" ተቓወመቶ። ብውሽጣ ግን ነቲ ከም ብዙሕ ቅርበት ዘለዎም ኮይኑ ዝቐረባ ፊልሞን ኣኽብሮት ተሰምዓ። "ስለምንታይ?" ጓን ኮይኑዎ ሓተተ ፊልሞን። "እዚ ስራሕ እዚ ብኣምላኽ ዝተዓደልክዎ ቅርስስቲ ፍጥረት እየ።" ደጊሙ ንብዓታ ስለ ዝዛረየ፣ ደጊማ ገጻ በእዳዋ ድሕሪ ምሽፋን ደኒና ፊቕፊቕ በለት። በቲ ኩነታት ዝሰንበደ ፊልሞን ንኸረጋግኣ ሴድኡ ኣልዒሉ ናብ ጥቓኣ ቀረበ። ሶፍት ኣውጺኡ ድማ ንብዓታ ደረዘላ። "ኣይትሓዘለይ ፊላ፣ ኣሸጊረካ።" በቲ ዝሃባ ሶፍት ጌራ ንብዓታ እናሓንሰሰት፣ ነቲ ኣብ ቅድሚኣ ዝነበረ ብኬሪ ዝመልአ ቢራ ብሓንቲ ግዜ ከየስተንፈሰት ግጥም ኣበለቶ። ፊልሞን ዋላ እኳ ብተግባራታ ይገረም፣ ስቕ ክብል እምበር ክዛረብ ኣይመረጸን። "ዋላ ሓንቲ ኣየሸገርክንን ሉልያ፣ ግን ክሓተኪ እንዶ?" ፍቓድ ንኽረክብ ዘረብኡ ኣብ መንጎ ኣቋረጸ። ክሓታ ፍቓደኛ ምዃና ብምልክት ርእሳ ነቕኒቓ ኣርኣየቶ። "ኣምላኽ ዝሃበኒ ስራሕ እዩ ዲኺ ዝበልክኒ?" "እወ።" ርእይቶኣ ምዃኑ ደጊማ ኣረጋገጸትሉ። "ተጋጊኺ፣ ፍጹም ተጋጊኺ። ሉልያ፣ ባዕልና ብእንገብሮም ነገራት ናብ ኣምላኽ ምጽጋዕ ጽቡቕ ኣይኮነን። ኣምላኽ ኣብዚ ናትኪ ጉዳይ ዋላ ሓንቲ የብሉን። እኳ ደኣ ኣይትዘምዉ ኢሉ ኣብ ትእዛዛቱ ሓቢሩና ኣሎ። ከመይ ኢሉ ደኣ እሞ ንዓኺ ናትኪ እያ ኢሉ ክህበኪ?" ረቲዐ ብዘስምዕ ተፈሲሁ ጠመታ። ሉልያ ንኽትዕ ዝኸውን ሓይሊ ኣይነበራን። ክንዲ ዝኾነ ብስቕታ ጥራይ ጠመተቶ። እቲ ግርህንኡን ሰብኣውነቱን ተንከፋ። ዕድላ ጸቢቑ ብዘይ ክፋእ ከምኡ ኮይና ክትዓቢ እንተትኽእል ተመነየት። "በልባ?" ፊልሞን ነቲ ዝርርብ ክቕጽሎ ደለየ። "በጃኻ ፊልሞን፣ ውሽጠይ ክትፈልጥ ኣይትጽዓር። ኣነ ንስለ ሓፍተይ ኢለ ናብ ስራሕ ኣትየ። ንነብሰይ ጠምየ ምነበርኩ። ሓፍተይ ሕሰም ከይረኣየትና ክትዓቢ፣ ነብሰይ ኣብ ዘይውጻእ ተኺለ ከም ዝሸመምኳ ይርድኣኒ እዩ። ግን እንታይ እሞ ክገብር? ኣማራጺ ስኢነ። ኣጆኺ ዝብለኒ ስኢነ ነዚ ህይወት እዚ መሪጸዮ። ዕረ እናጠዓመኒ ድማ መርወይ ስምዒት ዝተፈላለዩ ደቂ ተባዕትዮ ኮይነ ትርእየኒ ኣለኻ።" ሉልያ ኣዒንታ ብመስተን ንብዓትን ቀይሑ ነበረ። ፊልሞን ድንጋጸ ተሰምዖ። ካብቲ ዕላል ክወጽእ ግን ኣይከኣለን። "ህድእ እሞ በሊ፣ ናብዚ ዘውደቐኪ ምኽንያት ኣዕልልኒ። ንስለ ሓፍትኺ ክትብሊ ከመይ ኢልኪ? ስድራኺ ዘየለዉ ድዮም ኮይኖም?" ሕቶታት ደራረበላ። ኣጆኺ፣ ኣነ ድማ ብኹሉ ዓቕመይ ክሕግዘኪ ድልው እየ። ሉልያ ኣርሒቓ ትሓስብ ከም ዝነበረት ኣጠማምታኣ እዩ ዝምስክር። ንድሕሪት ተመሊሳ ድማ ነቲ ናብዚ ስራሕ ዝኣተወትሉ ምኽንያት ክትዝክር ፈተነት። ሉልያ ብጸቕጢ ናብራ ተገዲዳ ስራሕ ክትጅምር እኳ እንተወሰነት፣ እንታይ ዓይነት ስራሕ ክትሰርሕ ከም ዘለዋ ኣፍልጦ ኣይነበራን። እቲ ዝመጻላ ኣማራጺ ንሰባት ምውካስ ጥራይ እዩ ዝነበረ። ክንዲ ዝኾነ ንሓንቲ ኣብቲ ከባቢ ብዋዒኣ እትፍለጥ ኣዜብ እትበሃል ጓል ገዛውታ ስራሕ ከተማጽኣላ ለመነታ። ኣዜብ ቅልጥፍቲ፣ ዝደለየቶ ነገር ንምርካብ ዘይትጽገምን ኣእማኒ መልሓስ ዘለዋን ብምዃና፣ ስራሕ ከተምጽኣላ ከም ዘይትጽገም ኣተኣማመነታ። ሉልያ ኸኣ ብተስፋ እናተጸበየት ኣብ ገዛ ምውዓል ጀመረቶ። ኣዜብ ዋላ እኳ ኣብ መጀመርታ ኣብ ገለ እንዳ ቤት ቁርሲ ከም ኣሳሳይት ከተቑጽራ ትሓስብ እንተነበረት፣ ጸኒሓ ግን ሓድሽ ሓሳብ ኣምጸአት። ብጽባቐ ሉልያ ካብ ነዊሕ ህንንቲ ብምንባራ፣ ምንጪ ኣታዊኣ ክትገብራ ወጠነት። ቆልዑ ልኢኻ ኸኣ ክትመጽእ ኣጸዋዓታ። ሉልያ ኣዜብ ስራሕ ከም ዘምጽኣትላ ምስ ነገረታ፣ ብሓጎስ እያ ኸይዳታ። ገና እትው ከይበለት ደጋጊማ ምስጋናኣ ገለጸትላ። ኣዜብ ሓፍተይ የቐንየለይ፣ ካብ ጸገም ኢኺ ኣውጺእክና። እናበለት ኮፍ ብምባል ኩነታት ናይቲ ስራሕ ብዝርዝር ክትፈልጥ ተዳለወት። ኣዜብ ብዛዕባ እቲ ስራሕ ከመይ ኢላ ከም እትነግራ እኳ እንተጸገማ፣ መወዳእትኡ ግን ብሓደ ሜላ ናብቲ ጉዳያ ኣተወት። ሉልያ ርኢኺ፣ ንስኽን ሓፍትኽን ኣብ ከቢድ ጸገም ኢኽን ዘለኽን። ሕጂ ብዙሕ ስራሕ እንድየ ረኺበልኪ፣ ግን ከም ዝመስለኒ ንዓኺ ዘድልየኪ ጽቡቕ ኣታዊ ዘለዎ ስራሕ እንድዩ ሓቀይ። ብህድኣት ከተምስል ተዛረበታ። እወ ጽቡቕ ኣለኺ፣ ሉልያ ብታህዋኽ መለሰት። እቲ ድሕሪ ሞት ኣቦኣን ኣዲኣን ዝተቐልቀለ ድኽነት ኣርሒቑ ክድርበ እናተተስፈወት። ኣዜብ ብጽቡቕ ኣዘራርባ ንልቢ ሉልያ ክትምስጥ ነዊሕ ተዛረበት። ሉልያ ኣፋ ማይ መሊእዋ ናብ ኣዜብ ተወቲፋ ጽን ብምባል ሰማዓታ። ኣዜብ ናብቲ ቀንዲ ነጥቢ ምስ ኣተወት ግን ብስንባደ ደረቐት። እቲ ስራሕ ንሉልያ ኣነዋርን ክትቅበሎ ዘይትኽእልን እዩ ዝነበረ። ጸገም ዘለዎ ኣይኮነን። ሰብ ተሰኪፍኪ እንተኾንኪ፣ ገዛ ዝኸፈተት መሓዛይ ኣላ። ንሳ ከተማ ወጺኣ ክትሓድር ትኽእል እያ። ንስኺ ኸኣ ከም ጀማሪት መጠን ከይተሰከፍኪ ኣብ ገዛኣ ትኸፍቲ። መሓዛይ መዓረይ ክትበልዕያ ኢኺ። ንስኺ ድማ ዕሸል እንዲኺ ዘለኺ። ኣዜብ ነቲ ነገራት ኣቃሊላ ኣቕረበትላ። ሉልያ ቀባሕባሕ በለት። ኣዜብ ብኹነታታ ዝተገረመት ክትመስል ሰሓቐት። ሉልያ ግን እቲ ኣዜብ ዝተዛረበቶ ካብ ኣፋ ዝወጽእ ኮይኑ ስለ ዝተሰምዓ ዕግርግር ኣበላ። ነብሳ ፈጥፈጥ ክብል ተሰምዓ። ድሕሪ ክንደይ ብስምዒት ክትዛረብ ጀመረት። እዋእ ኣዜብ፣ ኣነ እኮ ሉልያ እየ። ትብልዮ ዘለኺ እምበር ዶ ይርድኣኪ ኣሎ እዩ? ኣዒንታ ንብዓት ቁጽርጽር ስለ ዝበላ፣ ንብዓታ ናብ ምዕጉርታ ከይፈስስ ስምዒታ ገተአት። ሉልያ፣ ንሕና እውን እኮ ከማኺ ኢና ኔርና። ማለት፣ ኣስኳላ ገለ ኢልኪ ከይትኾኒ። የቐንየለይ። ነቲ ክፈስስ ዝጀመረ ንብዓታ ኣዜብ ክትሪኦ ስለ ዘይደለየት፣ ሕቖኣ ሂባታ ግልብጥ በለት። ፋራ፣ ግደፍዮ እምበር፣ ንዓይ ዲኺ ትሰርሕለይ? እቲ ዝወጠነቶ መደብ ክሰልጣ ብዘይምኽኣሉ ተጻረፈታ። ሉልያ ማዕጾ ገዛኦም ብሓይሊ ገም ኣቢላ ኣብ ስእሊ ለምለምን ዘርእዝግን ተደፍአት። ባባ፣ ማማ፣ በጃኹም ብሓግዙኒ፣ ብድሕረኹም ኣይጠዓመንን። ኣብዛ ጭካነ እምበር ለውሃት ዘይትፈልጥ ዓለም ራሕሪሕኩምና ኸድኩም። ንስኹም ምናልባት ብሓንሳብ ማሚቕኩም ትህልዉ ትኾኑ። ኣነን ሊንዳ ሓፍተይን ግና መኣዝንና ጠፊእና ዒንክሊል ንብል ኣለና። በጃኹም፣ ወይ ንስለና ክትብሉ ተመለሱና፣ ወይ ናባኹም ውሰዱና። ነቲ ቬትሮ ስእሊ ናብ ገጻ ኣልጊባ ኣምሪራ በኸየት። ኣብ መንጎ ሊንዳ እንተዘይትኣቱ፣ ካብ ብኽያት ፍጹም ኣይምተገላገለትን ነይራ። ሉልያ፣ እንታይ ኮንኪ? በቲ ሃንደበት ዝጸንሓ ኩነታት ዝሰንበደት ሊንዳ ብሻቕሎት ሓተተታ። ደሓን እየ ሊዱ ሓፍተይ። ካብቲ ተንበርኪኻትሉ ዝነበረት ባይታ ሓፍ ኢላ ኣብ ሳሎን ኮፍ በለት። ሊንዳ ቦርሳኣ ተሰኪማ ምስ ረኣየታ ግን፣ "እንታይ ደኣ ብንግሆኡ መጺእኪ? ተሰጒግኪ ዲኺ? መምህርናሲ እዛ ወረቐት ንስድራኺ ሃብዮም ኢላትኒ።" ነታ ኣብ ጸጋማይ ኢዳ ዓሚዃ ሒዛታ ዝነበረት ወረቐት ኣቐበለታ። ሉልያ ነብሳ ግንብንብ በላ። ኣእዳዋ ፈጥፈጥ እናበላ ኸኣ ነታ ወረቐት ከፈተታ። "ሊንዳ ጓልኩም ዓመታዊ ክፍሊት ስለ ዘይከፈለት፣ ባዕልኹም ሒዝኩምዎ ክትመጹ ወይ እውን ብኣኣ ጌርኩም ክትሰድዎ" ትብል ሓጻር መልእኽቲ ምስ ኣንበበት፣ ርእሳ ጽርውርው በላ። ጸልሚትዋ ኸኣ ኣብቲ ሳሎን ረፋዕ በለት። ሃንደበት ካብቲ ሳሎን ተንሲኣ ኣብ ትሕቲ ሊንዳ ተንበርከኸት። "ሊንዳ ሓፍተይ፣ ባባን ማማን ወጺዖምና። ዘራይ ዘይብልና ንበይንና ኣብዛ ትሪኣ ዘለኺ ገዛ ገዲፎምና ተዓዚሮም።" ሉልያ እቲ ካብ ኣዒንታ ዝፈስስ ዝነበረ ንብዓት መግትኢ ተሰኣኖ። ሕርቃንን ምረትን ተሰሚዕዋ ድማ ሕንቕንቕ በለት። "ሊዱ ሓፍተይ፣ ነብሰይ ባዕላ ትፈልጥ። ድሕሪ ሕጂ ንስለኺ ኢለ እየ ምንባር ክጅምር። ከምቲ ማማ ድሕሪ ባባ በጃ ኮይና ነብሳ ዝወፈየትልና፣ ኣነ እውን ልክዕ ከምኡ ንዓኺ ክሳብ ብህይወት ዘለኹ።" ነቲ ዝዓግታ ዝነበረ ስምዒት ዓው ኢላ ድምጺ ወሲኻ ኣውጽኣቶ። እታ ምንም ዘይትፈልጥ ሊንዳ ብናይ ሉልያ ስምዒት ተደፊኣ ሕንቕንቕ በለት። እተን ከም ጸሓይ ንግሆ ጽሩያት ዝኾና ኣዒንታ ንብዓት ቋጸራ። "ንስለኺ ኢለ ክነብር እየ። በቃ ወሲነ እየ።" ኣብ መንኩብ ሊንዳ ተደፊኣ ተነኽነኸት። ምስክነይቲ ሊንዳ እንታይ ይግበር ከም ዘሎ ብልክዕ ምርዳእ ብምስኣና እንታይ ከም እትብል ሓርበታ። ንብዓታ ከም ሕሱም ክፈስስ ብምጅማሩ ኸኣ ኣብ ሕቑፊ ሉልያ ኣትያ ተነኽነኸት። ክልቲኤን ኣባዲ ስኢነን ተተሓሒዘን ነዊሕ እዋን በኸያ። ኣብ መወዳእታ ሉልያ ብኻታ ውሒጣ ብምትንሳእ ንሊንዳ ገጻ ሓጸበታ። "ኣብዚኣ ጽንሒ እሞ ሊዱ ሓፍተይ።" ገዲፋታ ናብ መውጽኢ ካንቸሎ ኣምርሐት። ሉልያ ዳርጋ ብጉያ እያ ናብ ገዛ ኣዜብ በጺሓ። ኣዜብ ኣብ ኣፍ ደገ መንበር ኣውጺኣ ኮፍ ኢላ ጸንሐታ። ሉልያ ኣብ ቅድሚኣ ተዓኒዳ ስቕ በለት። ኣዜብ ቅንዕ ኢላ ጠሚታታ። ናብቲ ጀሚራቶ ዝነበረት ምልካይ ጽፍራ ተመለሰት። "መጺአ ኣለኹ።" ከም ሰራቒት መሬት መሬት እናጠመተት ተዛረበታ። "እሂ ደኣ ተመሊስኪ።" ኣዒንትን ገጽን ሉልያ በርበረ መሲሉ ብምርኣያ ስግኣት ተሰምዓ። "እቲ ዝበልክኒ ስራሕ ንስለ ሊንዳ ሓፍተይ ክብል ተቐቢለዮ ኣለኹ።" ነቲ ዝፈስስ ዝነበረ ንብዓታ በእዳዋ ክትመልሶ እኳ እንተፈተነት ክሰምረላ ግን ኣይከኣለን። ኣዜብ ነቲ ትብላ ዝነበረት ክትኣምኖ ኣይከኣለትን። እቲ ብሳልስቱ ክረኣያ ዝቐነየ መኽሰብ ደጊሙ ክረኣያ ብምጅማሩ ፍሽኽሽኽ በለት። "ናይ ብሓቂ ዲኺ? ኣብ ናይ ላግጺ ግዜ ስለ ዘየለኹ ክላገጽ ኢልኪ ከይትሓስቢ። ኣብ መንጎ ምንባርን ዘይምንባርን እየ ተቐርቂረ ዘለኹ። ልዕሊ ኩሉ ኸኣ ናይ ሊንዳ ሓፍተይ።" ዘረባኣ ኾሊፋ ነቲ ብዘይ ደበና ብሓደ ሕብሪ ማዕሪጉ ዝነበረ ሰማይ ቀው ኢላ ጠመተቶ። ብውሽጣ ድማ፣ "ኣታ ኣምላኽ፣ ክሳብ መኣስ ኢና ከምዚ ኢልና?" ንበይና ብትሕቲ መልሓሳ ተዛረበት። "በቃ በሊ፣ ንኣስቴር መሓዛይ ክነግራ እንድየ፣ ጽባሕ ሒዘኪ ክኸይድ እየ።" ሉልያ ብስቕታ ጠመተታ። ኣዜብ ንውሽጢ ገዛ ኣትያ ገንዘብ ሒዛትላ ድሕሪ ምምጻእ፣ "እንኪ እዚ ክሳብ ዝኾነ ዝኸውን" ኣቐበለታ። "ኣሰኪፈኪ?" ሉልያ ስክፍታኣ ገለጸት። "ደሓን፣ ስራሕ ምስ ጀመርኪ ክትከፍልኒ እንዲኺ?" ፍሽኽታ እናርኣየት ካብቲ ቀጽሪ ኣውጺኣ ኣፋነወታ። ሉልያ ኣብ ክንዲ ናብ ገዛኣ ትኽ ኢላ ናብ መቓብር ኣቦኣን ኣዲኣን እያ ኣምሪሓ። ኣብ መቓብር ወለዳ ተደፊኣ ኸኣ፣ "ባባ፣ ማማ፣ ፈትየ ኣይኮንኩን ነዚ ወሲነ። ኣማራጺ ስኢነ እየ። እታ ምንም ዘይትፈልጥ ሊንዳ ጓልኩም ብሰንኪ ድኽነት ከምቲ ኣነ ድሌታተይ ዝሰኣንኩ፣ ንሳ እውን ድሌታታን ሕልምታታን ከይኩለፋ ኢለ እየ። በጃኹም ይቕረ ግበሩለይ።" ኣምሪራ በኸየት። እቲ ብርቱዕ ብኽያት ጓል ኣንስተይቲ ዝሰምዑ ዋርድያ መቓብር ሰንቢዶም ብጉያ ናብኣ መጹ። "ተስኢ እዛ ጓለይ፣ ቀትሪ ምድሪ ይብከይን እዩ። ጸላኢኺ ይንብዓዮ።" ክትሰምዖም ስለ ዘይከኣለት ተደፊኦም በእዳዎም ደጊፎም ከተንስእዋ ፈተኑ። "ኣቦ በጃኹም ግደፉኒ፣ ይቕረ ክብሉለይ ዝልምኖም ዘለኹ። ድምጻ ክብ ኣቢላ ጸርጸር በለትሎም። ዋላ እኳ ብመልሳ እንተሰንበዱ፣ ገዲፎማ ክኸዱ ግን ኣይወሰኑን። ተስእ እዛ ጓለይ፣ ይቕረ ገይሮምልኪ እዮም። መን እዮም ነየናዮም ይቕረ ዝብሉ ከይፈለጡ ኣልዕል ኣቢሎም ተዛረቡ። ሉልያ ዓይና ሓቢጡ ከባቢኣ ክትዕዘብ ኣጸገማ። ብሓይሊ ካብቲ ተንበርኪኻትሉ ዝነበረት ምስ ተንስአት እውን ንብዓታ ክትዓግቶ ኣይከኣለትን። እዛ ጓለይ፣ ቀትሪ ምድሪ ናብዚ መቓብር እንታይ ክትገብሪ መጺኪ? እንታይ ሓመምኪኸ? ሓልዮት ብዝተሓወሶ መንገዲ ገንሕዋ። ሕማም፣ ሞት ንዓይ ዓቢ ጸጋ እዩ። ያያ፣ ቱፍ በሊ እዛ ጓለይ። ንምንታይ ከምኡ ትብሊ? ዘረባኣ ኣሰንቢድዎም፣ ነብሶም ግንብንብ በሎም። ሕራይ በሉ ከይደ ኣቦ። ሓደራ ግን፣ ንመቓብር ዝፈትዎም ወለደይ ጽቡቕ ጌርኩም ተኸናኸኑለይ። ሓደራኹም። ብኽልተ ኣእዳዋ ኣእዳዎም ጨበጠቶም። ኣብ ዓለም ቅሳነት ስለ ዘይረኸቡ፣ ኣብዛ ዘለዋ ምድሪ ሓደራ ከይጭነቑ፣ ከይሓዝኑ። እዚ ኢላ ብወጃሃላይ ኣካይዳ ጸፋዕፋዕ እናበለት ገዲፋቶም ሰጎመት። እቶም ዋርድያ ንሉልያ ልዕሊ መጠን ደንገጹላ። ኣብ ዝሰዓበ መዓልቲ ኣዜብ ንሉልያ ናብ ገዛ መሓዛኣ ብምውሳድ ሰብነታ ከርኢ ዝኽእል ክዳን ከዲና ዘሎ መጸባበቒ ላሕሚጣ ንኤግዚቢሽን ትቐርብ ዝነበረት ኣምሰለታ። ሓደ ካብቶም ዓማዊለይ እትብሎም ኣወዳት ኣምጺኣ ድማ ኣላለየታ። እታ ምንም ዘይትፈልጥ ሉልያ ነቲ ወዲ ምስ ረኣየት መራፍእ ከም ዝተወግአት ኩሉ ኣካላታ ሸቕሸቕ ክብል ተፈለጣ። ኣዜብ ንኽልቲኦም ኣላልያቶም ገዲፋቶም ስለ ዝወጸት፣ እታ ገዛ ይትረፍ ሰብ ዝንቀሳቐስ ሃመማ እውን ዘለዋ ትመስል ኣይነበረትን። እቲ ዓቕሉ ዝጸበቦ ጎበዝ ዘለዎ ድፍረት ኣኪቡ፣ "እሞ ክንጅምር ዶ?" ብምባል ሓተታ። ሉልያ እንታይ ከም እትገብር ሓርበታ። ድሕሪ ንውሕ ዝበለ ደቓይቕ ግን ብርእሳ ናይ እወታ ምልክት ኣርኣያቶ። ነቲ ተቐልቂሉ ዝነበረ ኣጥባታ ብምርኣይ ኣፉ ማይ መሊእዎ ዝነበረ ጎበዝ ክጎብጣ ግዜ ኣይወሰደሉን። ካብ ኣጥባታ ጀሚሩ ኩሉ ኣካላታ ክደስሳ እንከሎ፣ ሓዊ ኣብ ነብሳ ዓሊቡ ዝምሽልጣ ዘሎ እምበር ካልእ ኮይኑ ኣይተሰምዓን። ዝገብሮ ዝነበረ ነገራት ከም ዘይምልከታ ጌራ ንኹሉ ዝፍጽሞ ዝነበረ ትም ኢላ ተዓዘበቶ። ኣብ መንጎ ምእማንን ምጥርጣርን ኮይና ኸኣ ተኸታተለቶ። እቲ ብነበልባል ሓዊ ተቓጺሉ ዝነበረ መንእሰይ ሃነፍነፍ እናበለ ኣብ ልዕሊኣ ብምድያብ ነቲ ተኸዲናቶ ዝነበረት ክዳን ውሽጣ ኣውጽኣላ። ሉልያ ብፍርሕን ሽቑረራን ተዋጢራ፣ እታ ህሞት ቀልጢፋ ክትሓልፈላ ትጽሊ ነበረት። ስርኡ ፈቲሑ ምስ ተጸግዓ፣ እታ ተዓዚማ ዝነበረት ሉልያ ዝያዳ ፍርሒ ተሰምዓ። "ቀስ በል በጃኻ ጓለይ" ተማሕጸነቶ። እቲ መንእሰይ ክኣምን ኣይከኣለን። ዘረባኣ ግዲ ከይገበረ ድማ ቀልጢፉ ኣጥቅዓ። ሉልያ ነቲ ቃንዛ ክትጻወሮ ስለ ዘይከኣለት፣ ብርቱዕ ኣውያት ኣስሚዓ ሃለዋታ ኣጥፍአት። እቲ ጎበዝ ነቲ ዝፈሰሰ ደም ሪኡ ስብእነት ተሰምዖ። ንመጀመርታ ግዜ ገንዘብ ተኸፊላ እትሓድር ጓል ብድንግልናኣ ስለ ዘጓነፈቶ፣ ንኣዜብ ልዕሊ እቲ ዝበለቶ ገንዘብ ከፊልዋ እዩ ተመርቂፉ። ሉልያ ሃለዋታ ፈሊጣ ምስ ተበራበረት፣ በቲ ኣብ ዓራት ዝጸንሓ ደም ሓዘን ተሰምዓ። ኣዜብ እቲ ወዲ ካብ ዝሃባ ገንዘብ ፍርቁ ስለ ዝሃበታ ግን ቀልጢፋ ሓዘና ረስዓቶ። ሉልያ ድንግልናኣ ድሕሪ ምርካባ ነቲ ስራሕ ናተይ ኢላ እያ ተተሓሒዛቶ። ምስ ዝተፈላለዩ ኣወዳት ድማ ክትሓድር ጀመረት። እታ መፍቶታ ዝረኸበት ኣዜብ ልዕሊ እቲ ሰሪሓ ተምጽኦ ካብ ሉልያ ትረኽቦ ገንዘብ እናበዝሐ ብምኻዱ፣ ኣወዳት እናምጸአት ከተሕድራን ከተዕብዳን ጀመረት። ኣብ ፈቖዶ ባራት እናዞረት ከኣ መስተን ሽጋራን ኣላመደታ። ሉልያ ዋላ እኳ ኣብ ፈለማ ንኹሉ ከተተግብሮ እንተኸበዳ፣ ኣብ መወዳእታ ግን ዕድለይ እዩ ኢላ ተቐበለቶ። ሉልያ ነቲ እምብዛ ትሃርፎን ትከታተሎን ትምህርታ ኣቋሪጻ፣ ካብ መዛኑኣ ምትራፋ እምብዛ ሓዘን ይስምዓ ነበረ። ንሓፍታ ካብ ናታ ዕጫ ንምንጋፍ ብምኽኣላ ግን ብርትዐ ክፈጥረላ ከኣለ። ነታ ንእሽቲ ሓፍታን ንጎረባብታን ድማ ስራሓ ሪሰፕሽን ጸኒሓ ድማ ለይታዊ ኣገልግሎት ኣብ ዝህብ ሆቴል ኣሳሳይት ምዃን እያ እተመኻኒ። እዚ ምስጢራ ኸይቅላዕ ብምባል ከኣ ንነዊሕ እዋን በታ ናብዚ ስራሕ ዘእተወታ ኣዜብ ክትምዝመዝ ተገዲዳ እያ። ነቲ ህይወት ኣጸቢቓ ምስ ፈለጠቶ ግን ንስምዖን ከም ዓርካ ብምቕራብ ውሕስነት ረኸበት። ካብቲ ናይ ኣዜብ ገዛ ወፂኣ ድማ ኣብ ጎደናታት ወፂኣ ኣጓብዝ ክትሃድን ጀመረት። ዝያዳ ሰሓቢት ንምዃን ብዙሕ ሜክኣፕ እናተጠፍጠፈት ነቲ ብኽንክን ኣብ እንግድዓ ዝበጽሐ ጸጉራ ቆሪጻ ሕብሪ ብምልካይ እናበተነት ተባሃጊት ክትከውን ጸዓረት። ኣብታ ጽባቐ ትፈጥረላ ኣፍንጫ እውን ስቑሪን ብምስቋር ዒስራታት ዝኣተወት መሰለት። ባራት ኣስመራ ከም ጻዕዳ ኢዳ ፈለጠቶም። ብዙሓት ዓማዊል ኣጥርያ ሉልያ ሉልያ ኣበለቶም። ሉልያ እናጎበዘት ክትመጽእ እንከላ ጥንቃቐኣ ከተዛይድ ግድን እዩ ነይሩ። ካብ ገዛ ደሓን ዝኾነ ክዳውንቲ ለቢሳ ትወጽእ እሞ ኣብ እንዳ ሰላም ዝተባህለት መሓዛኣ ንስራሓ ዝኸውን ክዳውንቲ ትቀያይር። ብዙሓት ፈለጥታን ጎረባብታን ኩነታታ ደስ ኣይበሎምን። ብጥርጣረ ዝኣክል ድማ ስማ ምሩር ኮይኑ ተለዓለ። ድሕሪ ሞት ስድራ ናጽነት ኣሻዲንዋ መኣዝና ኣጥፊኣ። ኣንስቲ እቲ ገዛውቲ መቋሰዪ ቡን ገበረኣ። እዝኒ ንዋና ኣጓና ኮይኑ ግን ሊንዳ ክሳብ ሕጂ ክትፈልጥ ኣይከኣለትን። ነታ ህይወታ ወፍያ ለይቲ ለይቲ ትሰርሕ ሓፍታ ክትክሕዝ ካብ ምሕሳብ ዓዲ ኣይወዓለትን። ሉልያ ኣብቲ ፈለማ ብዘረባ ኣንስቲ ገዛውታ ምሒር እኳ ተሓርቕ እንተነበረት፣ ደሓር ግን ዘይምግዳስ ኣማዕቢላ። ኩሉ ሳዕ ከኣ፣ "ኣየ ደቂ ሰባት፣ ኣብ ክንዲ ውሽጢ ሰብ ክንምርምር ንፍትን፣ ኣብ ምንሻውን ምጥቓንን ጥራይ ንጎይ" እናበለት ትግረም ነበረት። ንዕላማኣ ክትብል ነቲ ከም ዕጫ ዝረኣየቶ ህይወት ክትገድፎ ኣይተራእየትን። ክቡራት ተኸታተልትና፣ ሓምሻይ ክፋል ዛንታ መሪጸልካ ሓፍተይ ኣብዚ ተዛዚማ ኣላ። ሻድሻይ ክፋል ኣብ ዝመጽእ መደብና ሒዝናልኩም ክንምለስ ኢና። ሼር፣ ኮመንት፣ ላይክ ከምኡውን ሳብስክራይብ ምግባር ኣይትሕመቁ እንዳበልና ኣብ ዝመጽእ መደብና ክሳብ ንራኸብ ብሩኽ ቅነ።